ቀዳማይ ጢሞቴዎስ 4 ካብ 12 ክጅምር እየ። እግዚኣብሔር ይመስገን። ብስም የሱስ ከንብቦ እየ። እንታይ ይብል ቃሉ? ነቶም ኣመንቲ ብቃል፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ። ኣነ ክሳብ ዝመጽእ ናብ ምንባብ፣ ምምዓድን ምምሃርን ኣቕልብ። ነቲ ብትንቢት ምንባር ኢድ ሽማግሌታት እተዋህበ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኣጸቢካ ሕሰብ፣ እናወሰካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገርዚ ብምሉእ ርእስኻ ወፊ። እግዚኣብሔር ኣምላኽ ተመስገነ ይኹን። ንርእስኻ ንትምህርትኻ ተጠንቀቕ። በዚ ነገርዚ ጽናዕ። እዚ ነገር እንተገበርካ ንርእስኻን ነቶም ዝሰምዑኻ ድማ ዝሰምዑኻ ክትድሕን ኢኻ። እግዚኣብሔር ይመስገን። ጎይታ ይባረኽ። ሎሚ ኣርእስተይ እንታይ እዩ? እንታይ እዩ ዝብሎ ዘሎ ሃዋርያ ጳውሎስ ንወዱ ንጢሞቴዎስ? ብምሉእ ርእስኻ ወፊ። እግዚኣብሔር ይመስገን። ስለዚ ብምሉእ ርእስኻ ወፊ ዝብል እዩ ኣርእስትና። እንታይ እዩ ምሉእ ርእስኻ ወፊ ክብለና ከሎ? ክትውስን፣ ክትጠብቕ፣ ክትቆርጽ፣ ርእስኻ ክትክሕድ፣ ርእስኻ ክትቀብጽ፣ ዝገደፍካ ገዲፍካ፣ ዝሓደግካ ሓዲግካ፣ ናይ ድሕሪት እናረሳዕኻ ንቕድሚት እናተመጣጠርካ፣ ምጭካን ንዕላማኻ፣ ምልጋብ፣ ምቕራብ ምስ ጎይታ፣ ምጽናዕ፣ ኣጽኒዕኻ ምሓዝ፣ ንርእስኻ ክትመውት፣ ንእግዚኣብሔር ቀዳማይ ምግባር፣ ንለውጢ ምኽንያት ድማ ትኸውን። እግዚኣብሔር ይመስገን። ምሕላን ትሕልን፣ ነቲ ክቡር ካብቲ ሕሱር ትፈልዮ ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር ይመስገን። ንምንታይ ብምሉእ ርእስኻ ወፊ? ፍርቂ ዘይኮነ ወይ ድማ 75% ዘይኮነስ ምሉእ ብምሉእ፣ ብምሉእ እዚ ርእስኻ ወፊ እሞ እንታይ ክትኮን ኢኻ? መጀመርያ ንርእስኻ ክተድሕን ኢኻ ኢልዎ። እቲ ዝበለጸ። ካልኣይ ከ እንታይ ኢልዎ? ንኻልኦት እውን ክተድሕን ኢኻ፣ ንኻልኦት እውን ክትጠቅም ኢኻ፣ ንኻልኦት እውን ንበረኸት፣ ንኻልኦት እውን ንምጽንናዕ፣ ንኻልኦት እውን ንፈውሲ ክትኮን ኢኻ። የሕዋተይ፣ መጀመርያ ሰብ ኮ ርእሱ ደው ክብል ኣሎ። ደው ምስ በለ እዩ ንኻልኦት በረኸት ዝኾኑ። ኣነ እንተዘይተቐየርኩ ንኻልኦት ክቕይር ኣይክእልን። ኣነ ኣብ ውሽጠይ ሰላም እንተዘይብለይ፣ ኣብ ውሽጠይ ምጽንናዕ እንተዘይብለይ፣ ንኻልኦት ከጸናንዕ ኣይክእልን እየ፣ ንኻልኦት ሰላም ክህብ ኣይክእልን እየ፣ ንኻልኦት ንበረኸት ክኾን ኣይክእልን። መጀመርያ ኣነ ክስራሕ ኣለኒ። መጀመርያ ኣነ ክቕረጽ ኣለኒ። መጀመርያ ኣነ ኣርኣያ ኩኖም ከኣብሎ ስለ ዘሎሲ፣ ስለዚ መጀመርያ ኣነ እግዚኣብሔር ይመስገን ደው ምስ በልኩ፣ ነገረይ ኩሉ ምስ ሃብኩ፣ ምስ ተዓረኹ፣ ንኻልኦት ድማ ንበረኸት ይኾኑ። እግዚኣብሔር ኣምላኽ ይመስገን። ስለዚ ኣብዚ ንሪኦ ዘለና ሰብ መጀመርያ ብምሉእ ልቡ፣ ፍርቂ ዘይኮነ፣ ዘይተኸፋፈለ ልቢ፣ ዝቖረጸ ልቢ። እግዚኣብሔር ይመስገን። ወይ እግዚኣብሔር ሲ እንታይ እዩ ቃል ኣምላኽ ኣብ ያዕቆብ ሲ ክልተ ዝልቡ ሲ ጸላእኩ ይብለና። ክልተ ዝልቡ ሲ ጸላእኩ። ኣብ ራእይ ከኣ እንታይ ይብልና? ኣይውዒ፣ ኣይዝሑል፣ ኣይጥዑም፣ ካብ ኣፈይ እንታይ ክገብረካ እየ? ጡፍ ክብለካ እየ። ስለዚ መሃር ሰፋሪ የለን። ሰብ ፈትዩ ወይ ኣብ መንግስቲ ኣምላኽ ኣሎ ወይ ድማ ኣብ መንግስቲ ሰይጣን ኣሎ። ስለዚ ከምዝን ከምዝን እንዳበልካ ኣይትኾን እያ። ርእስኻ ሙሉእ ሙሉእ ነቲ ዝተጸዋዕካሉ ዕላማ፣ ንዓላማኻ ሲ ጨካን ክትኮን ኣለካ። እግዚኣብሔር ይመስገን። እግዚኣብሔር ጸዊዕና ኣሕዋተይ። እግዚኣብሔር ፈሊና እዩ። እግዚኣብሔር ቀዲስና እዩ። እግዚኣብሔር ነዚ ክቡር ጽዋዕ ጸዊዑ ደው ኣቢልና ኣሎ ኣብ ቤቱ። ስለዚ ነቲ ዝተጸዋዕናሉ ሲ ርእስና ንወፊ፣ ኩልንትናና ንሃብ። ፍርቂ ደይኮነ፣ ርብዒ ደይኮነ ሲ እንታይ ደኣ ሙሉእ ሙሉእ። እግዚኣብሔር ይመስገን። ስለዚ እንታይ እዩ ዘርእየና ዘሎ? እግዚኣብሔር ይመስገን፣ ምስ ጎይታ ንጣበቕ። ብዘይ ጎይታ ሓንቲ ክንገብር ኣይንኽእልን ኢና፣ ሓቂ እዩ። ግን ምስ ቃሉ፣ ምስ ጎይታ እንተተጣቢቕና፣ እግዚኣብሔር ይመስገን፣ መጀመርያ ንህይወትና ደው ንብል፣ እንደገና ድማ ፍረ ንፍሪ። ኩላህና ንፈልጦ ኢና። ኣብ ቀዳም፣ ኣብ ዮሃንስ 15 እንታይ እዩ? እቲ ወይኒ ጉንዲ ኣነ እየ፣ ንስኻትኩም ድማ ጨናፍር ኢኹም። እቲ ጨንፈርሲ ብገዛእ ርእሱ ወላ ሓንቲ ክገብር ኣይክእልን እዩ። ብገዛእ ርእሱ ከፍሪ ኣይክእልን እዩ። እንታይ ደኣ? ምስቲ ወይኒ ጉንዲ እንተተጣበቐ እዩ ፍረ ከፍሪ ዝኽእል። ንሕና ድማ ኣሕዋተይ፣ ብርእስና ንገብሮ ነገር የለን። ብክእለትና ንገብሮ የለን። ብሓይልና ነገር ንገብሮ የለን። እንታይ ደኣ? ምስቲ ወይኒ ጉንዲ ዝኾነ ጎይታ የሱስ ክርስቶስ ክንጠብቅ ከለና፣ ምስኡ እንተተጣቢቕና፣ ምስኡ ድሕር ሓደ ኮይንና፣ እቲ ምስኡ ዝለግብሲ ሓደ መንፈስ እዩ ዝብለና እግዚኣብሔር ይመስገን። ምስኡ እንተለጊብና፣ ካብኡ ፍረ ክነፍሪ ኢና። ፍረናስ ነባሪ ክኸውን፣ ፍረናስ ክረኣይ እግዚኣብሔር ይመስገን። ምኽንያቱ ምስቲ ምንጪ እንታይ ኮይንና ኣለና? ተተሓሒዝና ኣለና። እግዚኣብሔር ይመስገን። ስለዚ እግዚኣብሔር ይመስገን ዋና ምስቲ ጎይታ ክንጠብቅ ከለና ኢና። እግዚኣብሔር ይመስገን። ስለዚ እንታይ እዩ ርእሱ ዝወፈየ ሰብ ዝገደፈ እዩ ዝገድፍ። ንዕላምኡ ጨካን እዩ። ኩላና ንፈልጦ ኢና ናይ ኤርትራ ሰብ ንናጽነት ኣሰብኡት ድዮም ኣንስቲ ድየን እንታይ እዮም ናብርኦም ገዲፎም፣ ሓዳሮም ገዲፎም፣ ደቆም ገዲፎም ንምንታይ እዮም? ዕላማ ስለ ዝነበሮም። እንታይ እቲ ዕላማ? ነታ ዓዲ ነጻነት ከውፅኦም። እንታይ ገይሮም? ህይወቶም ቀቢጾም እዮም። ዝቐበጹ እዮም በቃ። ኣነሲ ተኺሉ ዘላስ እንታይ ዕላማ? እቲ ዓዲ ነጻ ክትወፅእ፣ ደሙ ከፍስስ ድዩ? ክስዋእ ድዩ? ክህጀም ድዩ? ኩሉ ነገር ክገብርስ እንታይ ኮይኑ? ወፍዩ በቃ። ንምንታይ እዩ? ነቲ ዓላማ በቃ። ዋላ ኣብ ውግእ ከም ንፈልጦሲ ዋላ ባዕሉ ዝኣቱ ነቲ ዕላማ ማለት እዩ። ንሕና ግዳ ክንብል ኣሕዋት፣ ነቲ ሰማይ ምድሪ ዝፈጠረ ጎይታ ዝጸውዓናሲ ንምንታይ ኢና ዘይንጭክን? ንምንታይ ኢና ዘይንቆርጽ? ንምንታይ ኢና ዘይንውስን? እግዚኣብሔር ይመስገን። ዝወሰነ ሰብሲ ንድሕሪት ኣይጥምትን እዩ። ዝወሰነ ሰብሲ ኩሉ ግዜ ንቕድሚት እዩ ዝኸይድ። እግዚኣብሔር ይመስገን። ከምቲ ጳውሎስ ናይ ድሕሪት እናረሳዕኹ እንታይ እዩ ዝበለ? ንቕድሚት እመጣጠር ኣለኹ ዝበለ፣ ከምኡ እዩ። እግዚኣብሔር ኣምላኽ ተመስገነ ይኹን። ስለዚ ንቕድሚት ክንከይድ፣ ንቕድሚት ክንደፍእ ጎይታ ይደልየና ማለት እዩ። እግዚኣብሔር ኣምላኽ ተመስገነ ይኹን። ስለዚ ቃል ኣምላኽ ኣነጺሩ እዩ ዝነግረና። እግዚኣብሔር ኣምላኽ ተመስገነ ይኹን። ስለዚ ጎይታ ይባረኽ። ናይ ድሕሪት እናረሳዕና ንቕድሚት ክንመጣጠር ጎይታ ደልየና ማለት እዩ። እግዚኣብሔር ይመስገን። ምኽንያቱ ኣብ ቀዳማይ ቆሮንቶስ 6 ከዓ ርእይዎ እሞ ካብ 19 20 እንታይ ይብለናስ? ብስም የሱስ ከንብበ። ብዋጋ ተዓዲግኩም ኢኹም እሞ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም ከም ዘይኮንኩም ኣይትፈልጡን ኢኹም። ስለዚ ብስጋኹም ንኣምላኽ ኣኽብርዎ። ስለዚ ኣሕዋተይ ንሕና ናትና ኣይኮንናን። ከምቲ ቀደም ከም ድላይ ንብሎ ኣይኮነን። ብዋጋ ተዓዲግና ኢና። በቲ ክቡር ደም ጎይታ የሱስ ክርስቶስ ተዓዲግና ኢና። ስለዚ ነቲ ዝዓደገና ንዑ ኢና ንነብር። እግዚኣብሔር ኣምላኽ ተመስገነ ይኹን። ነዚ እኮ ጳውሎስ ደጊም ኣነ ኣይኮንኩን ዝነብር ዘለኹ፣ እንታይ ደኣ እቲ ኣብ ውሽጠይ ዘሎ ክርስቶስ እዩ ዝነብር። ጳውሎስ ኩሉ እንትንኡ ብጎይታ እዩ ዝምራሕ፣ ብመንፈስ ቅዱስ እዩ ዝምራሕ። መንፈስ ቅዱስ ኮፍ በል ተይልዎ ኮፍ ይብል። ናባኻትኩም ክንመጽእ እናደለና መንፈስ ቅዱስ ከልከለና ይብል። ንሱ ሲ ከም ድላዩ ኣይኸይድ ነይሩ። ዝውንኖ ዝመርሖ መንፈስ ቅዱስ ስለ ዝነበሮ። ኣሕዋተይ፣ ንሕና ድማ ድሕር ንጎይታ ሂብና ህይወትና ድሕር ቀቢጽና እግዚኣብሔር ይመስገን ንሕና ናትና ኣይኮንናን። ብዋጋ ኢና ተዓዲግና እግዚኣብሔር ይመስገን። ብደሙ ኢና ተዓዲግና። እንደገና ኣብ ካልኣይ ቆሮንጦስ ሓሙሻይ ከማን እንታይ ይብል ሲ? ድሕር ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ። ስለዚ ሲ ነቲ ዝሞተልና ኢና ንነብር። ድሕሪ ሕጂ ነቲ ዝሞተልና፣ ነቲ ዝተንስኣልና፣ ነቲ ዋጋ ዘፍሰሰልና፣ ነቲ ደሙ ዘፍሰሰልና ንዑ ኢና ንነብር። እግዚኣብሔር ይመስገን። ስለዚ ናትና ኣይኮናን። ናይ ጳውሎስ ብጣዕሚ ደስ ዝብለካ ሲ ዋላ ኣብ ገላትያ እንታይ ከላ ንሰብ ባርያ ዝኾንኩ ሲ ንሰብ ከሐጉስ ኣይኮንኩ፣ እንታይ ደኣ ንጎይታ ከሐጉስ እየ ባርያ ዝኾንኩ ብሎ። ስለዚ ኩሉ እንትንኡ ዝተዋሃበ እዩ። ናይ ጳውሎስ ህይወት ብጣዕሚ እዩ ዝማርኸካ። ሓደ ግዜ ኩላና እቲ ታሪክ ንፈልጦ ኢና። ንስኻ ከይትኸይድ ኢየሩሳሌም ክትእሰር ኢኻ ምስ በልዎ እንታይ ኢልዎም? ግደፉኒ ክብሎም ከሎ፣ ንምንታይ ልበይ ክሳይ ትገብሮ ክብሎም ከሎ፣ ኣነሲ ንጎይታሲ ክሳብ ሞት እየ፣ ዋላ ክሳብ ማእሰርቲ ዘይኮነስ ክሳብ ሞት እየ። ምኽንያቱ ህይወቱ ዝሃበ እዩ። ዋላ እንታይ ንዓይሲ ረብሓይሲ ክርስቶስ እዩ ዝብል ነበረ። ኣነሲ እንተኸድኩ ምስ ጎይታ እንተኸድኩ እዩ ዝሕሸኒ ዝብል ነበረ እዩ። እግዚኣብሔር ኣምላኽ ተመስገን እዩ። ስለዚ ኣሕዋተይ ጨካን ክንከውን ኣለና። ክልተ ዝልቡ ጎይታ ኣይፈቱን እዩ። ዝተኸፋፈለ፣ ዘይቆረጸ ልቢ፣ ዘይወሰነ ልቢ ኣምላኽ ኣይደልን። ስለዚ ነቲ ተጸዋዕናሉ ክንውስን፣ ሙሉእ ሙሉእ ክንህቦ ንጎይታ ደልየና ኣሎ። እግዚኣብሔር ኣምላኽ ተመስገን። ስለዚ ንሕናስ ምድራዊ ኮናን፣ ናይ ሰማይ ነገር ኢና ክንሓስብ ዘለና። ናይ ጎይታ ነገር ጥራይ ክሕዘና ኣለዎ። ናይ ምድሪ ክኸብደና የብሉን። ናይ ምድሪ ክሕዘና የብሉን። እንታይ ደኣ እቲ ናይ ሰማይ፣ እቲ ዝተጸዋዕናሉ ጽዋዕ ናይ ሰማይ ብኡ ንዑ ጥራይ ክሳይ ክንገብር ኣለና። ንዑ ጥራይ ክንጥምት ኣለና። ነዚ እኮ ነቲ ጀማሪ ደምዳምን እምነቱ፣ ነቲ ደምዳሚ እምነትኩም እንታይ ግበሩ? ንዑ ጠምቱ ዝበለና እግዚኣብሔር ይመስገን። ስለዚ እግዚኣብሔር ይመስገን ናብኡ ክነስተብህል፣ ናብኡ ክንጥምት ጎይታ ይደልየና ማለት እዩ። እግዚኣብሔር ይመስገን። ስለዚ ሲ እንታይ እዩ? ስለዚ ኣቱም ኣሕዋተይ፣ ኣብ ካልኣይ ጴጥሮስ ከማ እንታይ እዩ? ኣቱም ኣሕዋተይ ንጽዋዕኹም ምሕራይኩም ክተጽንዑ ኣዚኹም ተጋደሉ። ነዚ እንተገበርኩም ሲ ከቶ ኣይክተንደህልጹ ኢኹም። እግዚኣብሔር ይመስገን። ስለዚ ኣብቲ ነቲ ምሕራይናስ ነቲ ምጽዋዕናስ እንታይ ክንገብር? ክነጽንዕ ኣለና። ሓደ እኳ ከይዝርፈካ ነቲ ኣኽሊል ህይወት እንታይ ይገብር? ኣጽኒዕካ ሓዞ። ምኽንያቱ ዝዘርፍ ኣሎ፣ ዝወስድ ኣሎ። ስለዚ ነቲ ነገር ሸለል ኣይንበሎ። ሸለል ዝበለስ ርጉም ይኹን ይብሎ። ዝዋዘይ፣ ዝቐልድ፣ ሎጥሲ ነቶም ሰባት ክነግሮም ከሎሲ እግዚኣብሔር ብዛዕባ ንደቂ ክነግሮም ከሎ እግዚኣብሔር ንሳቶምሲ ዝዋዘዩ ዘሎ እዩ ዝመስሎም ነይሩ። ስለዚ እግዚኣብሔር ይመስገን ናይ ኣምላኽ ነገር ሲሪየስ እዩ ኣሕዋተይ። ናይ ኣምላኽ ነገርሲ ረዚን እዩ እግዚኣብሔር ይመስገን። ሸለል ትብሎ ነገር ኣይኮነን። ናይ ህይወት ነገር እዩ። ናይ ምጭካን ነገር እዩ። እግዚኣብሔር ኣምላኽ ተመስገን ይኹን። ስለዚ በዚ ጎይታ የሱስ ክርስቶስ እንታይ እዩ ዝቐበጸ እዩ ዝደሊ? ህይወቱ ዝቐበጸ። እንታይ ዝብል? ህይወቱ ዝቐበጸሲ ንዓይ ወዲ መዝሙር ክኸውን ኣይበቅዕን ይብለና። ስለዚ ኣሕዋተይ ክንቀብጽ ክንቆርጽ ጎይታ ይደልየና ማለት እዩ። እግዚኣብሔር ይመስገን። ስለዚ ነቲ ነገር ሲሪየስ ክንሕዞ፣ ነቲ ነገርሲ ክንጠራጠር ክንወላወል ዘይኮነሲ ኣጥቢቕና ምስኡ ክንሕዞ ኣለና። እግዚኣብሔር ይመስገን። እግዚኣብሔርሲ ክንቀርቦ ምስኡ ክንጠብቕ፣ እግዚኣብሔር ነቶም ዝቐርብዎሲ ቀረባ እዩ። እግዚኣብሔር ይመስገን። ስለዚ ኣብቲ ምቕራብ እዩ። እግዚኣብሔር ኣየዳሉን እዩ። እግዚኣብሔር ተቐሪብካዮ ይቐርበካ። እግዚኣብሔር ይመስገን። እንተ ድሒርካ ከዓ ናትካ ጉዳይ እዩ። ስለዚ ክንቀርቦ ጎይታ ይደሊ። ናይ ሙሴሲ ምስ እግዚኣብሔር ኢንቲሜት ፍሬንድ እዩ ነይርዎ። ዝጠበቐ ዕርክነት እዩ ነይርዎ። ዳትስ ዋይ ገጽ ንገጽ ምስ እግዚኣብሔር ይዛረብ ነይሩ እዩ ዝብለና። ናይ ኣሮን ክትርእዩ ከለኹም፣ ዋላ ናይ ኢያሱ ክትርእዩ ከለኹም፣ ከምኣቶም ኣይኮኑን። ኣብኣቶምሲ ክስታይ ኣሎ፣ ርሕቐት ኣሎ። ምስ ሙሴ ግን ቅርበት ነይርዎ እዩ፣ እግዚኣብሔር ይመስገን። እግዚኣብሔር ይመስገን። ስለዚ ኣሕዋተይ ክንቀርብ ከለና፣ ሕብረት ክንገብር ከለና፣ ምስኡ በሲሙም ክንገብር ከለና፣ ድምፂ ኣምላኽ ንሰምዕ ኣሕዋተይ። ሰብ እኮ ሎሚ ንምንታይ እዩ ፈቐዶ ነቢያት ኮለል ዝብል? ፈቐዶ ነቢያት ዝኸድ ኣምላኽ እኮ ኣየዳሉና፣ ኩላና እኮ ደቁ ኢና። ኣባጊዐይሲ ድምፀይ ይሰምዓ እዩ እግዚኣብሔር ይመስገን። ስለዚ እቲ ሕብረትና፣ እቲ ሓድነትና፣ እቲ ናይ ቃል ኣምላኽና ድዩ፣ እቲ ናይ ጸሎት ግዜና፣ እቲ ሕብረትና ድሕር ጽቡቕ ኮይኑሲ ኣምላኽ ይዛረበና እዩ። ኣባጊዐይሲ ድምፀይ ይሰምዓ፣ ካልእ ድምፂ እንተሰምዓ ከዓ ግና እንታይ ይብላ? የልግሳ ወይ ድማ ይጋልባ ይብለና። ስለዚ ካልእ ሰብ ክነግረካ ናትካ ነገርሲ ኣይትደልን ኢኻ። እግዚኣብሔር እኮ መጀመርያ ንዓኻ እዩ ኮንፈርም ዝገብረልካ። እንተ ኣቢኻ እዩ ብኻልእ ገይሩ ዝመጽኣካ እምበር፣ እግዚኣብሔር ይመስገን ድሕር እቲ ናትካ መስመር፣ እቲ ናትካ ሪሌሽንሺፕ ምስ እግዚኣብሔር ድሕር ጽቡቕ ኣሎ፣ ኣምላኽ ይዛረበካ እዩ። ስለዚ ኣሕዋተይ፣ እቲ ምስ እግዚኣብሔር ዘለና ኮንታክት፣ እቲ ሕብረት፣ እቲ ሓድነት፣ እቲ በሲዩ ድሕር ምስ እግዚኣብሔር ዝጠበቐ ኮይኑ፣ እግዚኣብሔር ይመስገን ኣምላኽ ይዛረበና። እግዚኣብሔር ይመስገን። ስለዚ እግዚኣብሔር ይመስገን። ስለዚ ጥራይ ንሕናሲ ምስ ጎይታ ምቕራብ፣ ምስ ጎይታ ምልጋብ፣ እግዚኣብሔር ይመስገን ይኹን፣ ምስኡ ምጥማር የድልየና እዩ ማለት እግዚኣብሔር ይመስገን። ስለዚ እቲ ናይ ዓለም ዝግደፍ ገዲፍና፣ ዝሕደግ ሓዲግና ምስ ጎይታ ክንጠብቕ ከም ዘለና። ስለዚ እግዚኣብሔር ይመስገንሲ፣ እግዚኣብሔርሲ ጸዊዕና እዩ፣ ቅዱሳን ገይሩ ጸዊዕና እዩ። እግዚኣብሔር ይመስገን። ድሕር እግዚኣብሔርሲ ነቲ ክቡር ካብቲ ሕሱር ክንፈሊሲ እግዚኣብሔር ጸዊዕና እዩ። እግዚኣብሔር ይመስገን። ስለዚ እግዚኣብሔር ይመስገን እንታይ እዩ? ነቲ ክቡር ካብቲ ሕሱር እንተፈሊኻሲ ከም ኣፈይ ክትከውን ኢኻ ኢልና። እግዚኣብሔርሲ ጸዊዕና እዩ። ስለዚ ኣብቲ ናይ ጎይታ ነገርሲ ንሓልን፣ ኣብቲ ናይ ጎይታ ነገርሲ ንጨክን። በዓል ዳንኤል ስለ ዝሓለኑ እኮ ካብቲ ናይ ንጉስ ምግቢ ከይበልዑሲ እንታይ ገይሮም? ሓሊኖም እዩ ዝብለና። ስለዚ ነቲ ክፉእ ነገር፣ ነቲ ጎይታ ዘይከብረሉ ነገር ክንሕልን እግዚኣብሔር ይደልየና ማለት እዩ። እግዚኣብሔር ይመስገን። ስለዚ ንዕላማና ተረርቲ ክንከውን፣ ንዕላማና ጨካናት ክንከውን እግዚኣብሔር ይመስገን። ስለዚ ጉያና ብጽቡቕ ክንዛዘም፣ ፍቓድ ኣምላኽ ክንገብር፣ ፍቓድ እግዚኣብሔር ክንፍጽም። ስለዚ ነዚ ነገርዚ እንታይ ክንኮን ኣለና? ሲሪየስ ክንከውን እግዚኣብሔር ይደልየና። ስለዚ ነቲ ሓጢኣት፣ ነቲ ጎይታ ዘይከብረሉ እምቢ ማለት እዩ። እግዚኣብሔር ይመስገን። ኣብ ኤፌሶን 5 ክንርኢ ኢና። እግዚኣብሔር ይመስገን። እንታይ ይብል? ሰብ ናይ ጎይታ ድሕር ተጸዊዑሲ ንጎይታ ዘሐጉስ እዩ ዝገብር ኣሕዋተይ። ኩሉ ግዜ ወገን ናይ ቃል ኣምላኽ እዩ ዝኾን፣ ወገን ናይ ኣምላኽ እዩ ዝኾን። እግዚኣብሔር ይመስገን። ኤፌሶን 5 ክንርኢ ኢና። እግዚኣብሔር ይባረኽ። ኤፌሶን 5 ካብ 10፣ 10 እንታይ ይብል? ብስም የሱስ ከንብቦ እየ። ፍረ ብርሃን ብሰናይ ዘበለን ብጽድቅንን ብሓቅን እዩ። ቀደም ጸልማት ነይርኩም ኢኹም እሞ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩምሲ ከም ደቂ ብርሃን ኮንኩም ተመላለሱ። ኣሕዋተይ፣ ኣብዚኣ እግዚኣብሔርሲ ካብ ጸልማት ይውፅእና። ካብ ጸልማት እዩ፣ ካብ ጸልማት ኣውፂኡስ ናብ ዘደንቕ ብርሃን እዩ ኣምፂእና። እግዚኣብሔር ይመስገን። ስለዚ እንታይ ይገብሩ ዝላ? ንጎይታ ዘሐጉሶ፣ ንጎይታ ዘሐጉሶስ እናመርመርኩምሲ ከም ደቂ ብርሃን እንታይ ግበሩ? ተመላለሱ ይብለና። ኣሕዋተይሲ ንዝኾነ ነገር ክንገብር ከለናስ በዚኣ ጎይታ ዶ ይኽበር፣ በዚኣስ ጎይታ ዶ ይሕጎስ፣ እዛ ዝገብራ ዘለኹስ ጎይታስ ባህ ብሎ ድዩ፣ ጎይታ ይሕጎስ ድዩ? ስለዚ ነቲ ጎይታ ዝጸልኦ ድማ ክንጸልኦ፣ ነቲ ጎይታ ፎእ ዝብሎ ድማ ፎእ ክንብሎ፣ ነቲ ጎይታ ዝፍንፍኖ ድማ ክንፍንፍኖ። ነዚ ኢና ተጸዊዕና። ምኽንያቱ ንሕና ወገን ናይ እግዚኣብሔር ኢና። ንሕና ወገን ናይ ቃል ኣምላኽ ኢና። ንሕና ወገን ናይ ኢየሱስ ኢና ኣሕዋት። ስለዚ እግዚኣብሔር ዘሐጉሶ እናመርመርኩም ሲ ከም ደቂ ብርሃን ተመላለሱ እዩ ዝብለና። እግዚኣብሔር ይመስገን። ናይ ማንም ቲፎዞ ኣይኮናን፣ ናይ ማንም ወገን ኣይኮናን። ከምዚ ናይ ጳውሎስ፣ ናይ ኬፋ፣ ናይ ገለ ዘይኮነስ ንሕና ናይ ክርስቶስ ኢና። ነቲ ዝሞተልና፣ ነቲ ደሙ ዘፍሰሰልና፣ ነቲ ብሳልሳይ መዓልቲ ዝተስአ እግዚኣብሔር፣ ነቲ ዋጋ ዝኸፈልና ንናቱ ኢና ንነብር። እግዚኣብሔር ይመስገን። ስለዚ ኩሉ ግዜ ከም ደቂ ብርሃን ኮይና እግዚኣብሔር ይመስገን ክንመላለስ እግዚኣብሔር ይደልየና። ብርሃን ክንከውን፣ ጨው ክንከውን፣ ብርሃንና እናደመቐ ክኸውን እግዚኣብሔር ኣምላኽ ይደልየና ማለት እዩ። እግዚኣብሔር ይመስገን። ስለዚ ጎይታ ይባረኽ። እቲ ካልእ እንሪኦ እቲ ምውሳን እዩ ህይወትና። ኩሉ ግዜ ሰብ ኣብቲ ውሳኔ፣ ኣብቲ ናይ ጎይታ ውሳኔ ክኸውን ከሎ ኩሉ ግዜ ንበረኸት እዩ ዝኾን ኣሕዋተይ። እግዚኣብሔር ይመስገን። እቲ ውሳኔና ሲ እንታይ እዩ? እግዚኣብሔር ይመስገን። ብዙሕ ግዜ ንሪኦ ኢና። እግዚኣብሔር ይመስገን። ዝውስኑ ንኣብነት ሕጂ ከም ሙሴ፣ ሙሴስ ዓብዪ ዓብዪ ምሳሌ ዝኾነና። ሙሴ ሲ ካብ ወዲ ንጉስ ምባል፣ ካብ ወዲ ፈርዖን ምባል ሲ እንታይ እዩ? ምስ ህዝበይ ሲ መከራ ምጽጋብ ሕሸኒ ኢሉ፣ ምስ ህዝበይ ሕሸኒ ኢሉ። ምኽንያቱ እንታይ እዩ? ኣተኪሩ ጠሚቱ እቲ ነገር ሲ እንታይ ከም ዝሓይሽ ፈሊጡ ሲ ወሲኑ። ወዲ ፈርዖን ክበሃል እኮ ንግዜኡ እኮ ሓጎስ ኣለዎ፣ ንግዜኡ እኮ ልክሱስ ኣለዎ፣ ንግዜኡ እኮ ጽቡቕ ኣብ ንግስነቱ ክመጽእ ይኽእል እዩ። ግን እንታይ ርእዩ? እቲ ናይ ዝመጽእ ርእዩ። እዚ ግዜያዊ እዩ፣ እቲ ግን ዘለኣለማዊ እዩ። እዚ ዝቕምሰል እዩ፣ እዚ ዝሓልፍ እዩ፣ እቲ ግን ዘይሓልፍ እዩ። ምኽንያቱ እንታይ ገይሩ? ዓቢ ውሳኔ ወሲኑ። ምኽንያቱ እቲ ኣተኪሩ ጠሚቱ ኣብ ዕብራውያን 11:23 ክነንብቦ ንኽእል ኢና። እግዚኣብሔር ይመስገን። ስለዚ እንታይ እዩ እቲ ውሳኔኡ ክንርኢ ከለና ንሪኦ። እግዚኣብሔር ይመስገን። ስለዚ ነቲ ዝወሰንዎ ነገር እንታይ ይኾኖ ክነብሩሉ ከለዉ ንሪኡ። ካልእ ከዓ ምሳሌ ክትኮነና ትኽእል ሩታ እያ። ሩታ፣ መጽሓፍ ሩታ ምዕራፍ 1 ክንርኢ ኢና። እግዚኣብሔር ይመስገን። ናይ ሩታ ድማ ዝገርመካ እዩ ብጣዕሚ። ብስም የሱስ ከንብቦ እየ። ቀዳማይ ምዕራፍ ሩታ፣ ቀዳማይ መጽሓፍ ማለት እዩ። ንፈልጦ ኢና እቲ ታሪክ ኩሉ። እግዚኣብሔር ይመስገን። ናእሚ ከም ተበለት ንፈልጥ ኢና። ናእሚ ሰብኣያ ናብ ምድሪ ሞኣብ ከም ዝኸደት፣ ሽዑ ሰብኣያ፣ ሽዑ ድማ እቶም ክልተ ደቃ ኸዓ ከም ዝሞቱ ንርኢ ኢና። ግን ሽዑ ማራ በላ ንክትብል ከላ ናእሚ ንሪኣ ኢና። ኣብ መጨረሻ ግን ተዛረበቶ እንታይ ኢና? ናእሚ ድማ ኣብ መጨረሻ ካብ 8 ጀሚርኩም ክትርእይዎ ኢኹም። ናእሚ ኸዓ ንክልተ ኣንስቲ ደቃ ኸይዳ፣ ነፍሲ ወከፍክን ነናብ ዓድኽን ተመለሳ። ከምቲ ምሳቶም ምዉታት ምሳይ ዝገበርክንኦ እግዚኣብሔር ምሳኻትክን ምሕረት ይግበር። ነፍሲ ወከፍክን በቤት ሰብኣይክን ዕረፍቲ ክትረኽባ ንእግዚኣብሔር ይሃብክን በለተን። ሽዑ ሰዓመተን፣ ንሳተን ከዓ ድምፀን ዓው ኣቢለን በኸያ። ኣይፋልናን፣ ምሳኺ ደኣ ናብ ህዝብኺ ንምለስ በልኣ። ናእሚ ግን፣ ደቀየ፣ ስለምንታይ ምሳይ እትኸዳ? ተመሊሰ ድማ ደጊም ዶ ሰብኡትክን ዝኾኑ ደቂ ኣብ ከርሰይ ኣለውኒ? ደቀየ፣ ሰብኣይ ከየእቱ ኣሪገ እናበለት ኣብቲ ሽዑ ምስ ለመነተን፣ ሽዑ መሊሳ ድምፃ ዓው ኣቢለን በኸያ። ኦርጳ ንሓማታ ሰዓመታ፣ ሩታ ግን ምስኣ ተጸግዐት። ረዩ ክልቲአን እየን። ኦርጳ ንሓማታ ስዒማ ከይዳ፣ ሩታ ግን ምስኣ ተጸግዐት። እንታይ ኢላታ? ንሳ ድማ፣ ሰበይቲ ሓሙትኪ እንሆ ናብ ህዝብኽን ናብ ኣምላኽን ተመሊሳ፣ ንስኺ እውን ደድሕሪ ሰበይቲ ሓሙትኪ ተመለሲ በለታ። ሩታ ግን፣ ሓዲገ ካባኺ ንድሕሪት ክምለስ ግዲ ኣይትብልኒ። ናብ ትኸድዮ ክኸይድ፣ ኣብ ትሓድርዮ ክሓድር፣ ህዝብኺ ህዝበይ፣ ኣምላኽኪ ድማ ኣምላኸይ እዩ። ኣብቲ ትሞትዮ እመውት፣ ኣብኡ ድማ እቕበር። ንዓይን ንዓኽንሲ ብጀካ ሞት ካልእ እንተፈልያትኒሲ እግዚኣብሔር ከምዚ ይግበረኒ፣ ከምዚ ኸዓ ይወስኸኒ በለት። ምስኣ ንምኽያድ ከም ዝቖረጸት ምስ ረኣየታ ግን ምዝራብ ሓደገታ። ረእዩ እሞ እግዚኣብሔር ይመስገን። እታ ያርቋ ስዒማታ ክትከይድ ከላ፣ ሩታ ግን ኣብያታ በቃ። ህዝበይ ህዝበይ እዩ። እንደገና ኣምላክ ድማ ኣምላኸይ እዩ። እግዚኣብሔር ይመስገን። ኣብ ትኸድዮ ክኸይድ እየ፣ ኣብ ትቕበርዮ ክቕበር እየ። ንዓይ ንዓኹም ዝፈለየናስ ሞት እዩ። ስለዚ ግዲ ኣይትበልኒ ክትብላ ከላ ንሪኣ። ስለዚ ኣብ መጨረሻ ክትገድፋ ከላ፣ ምኽንያቱ ኣጥቢቓ ሒዛታ፣ ኣይገድፈክን እየ። ኣብ ዝኸድክዮ ኣይክኸይድ እየ። እቲ ህዝብኺ ህዝበይ እዩ። እቲ ኣምላኽኪ ኣምላኸይ እዩ። ስለዚ ንዓይ ንዓኽንሲ ዋላ ሓንቲ ዝፈልየና ነገር የለን። ሞት ጥራይ እያ ትፈልየና። ስለዚ ረዮ፣ ዝቐበጸ ሰብ ከምዚ እዩ። ዝቖረጸ ሰብ ከምዚ እዩ። እታ ሓንቲ ግን ስዒማታ ክትከይድ ከላ፣ ደሓር ክንርኢ ከለና ናይ ሩታ ክሳብ ኣብቲ በረኸት ክትኣቱ ከላ፣ ኣብቲ ናይ ጎይታና የሱስ ክርስቶስ ዘርኢ ክትኣቱ ከላ፣ እግዚኣብሔር ይመስገን፣ ቦኣዝ ክወርሳ ከሎ። ስለዚ እንታይ እዩ እዚ ኣምጺእዋ? እቲ ምውሳና እዩ፣ እቲ ምቑራጻ እዩ፣ እቲ በቃ ግደፍኒ፣ ግዲ ኣይትበልኒ፣ ኣነ ካባኺ ኣይፍለይን እየ ስለ ዝበላታ። ስለዚ እግዚኣብሔር ይመስገን፣ ናይ ኣምላኽ ሰባት ድማ ኣሕዋተይ ከምዚ ክንኮን ኣለና። በቃ ንዓይ ንዓኻን ካብ ጎይታ ፍቕርሲ ዝፈልየኒ የለን። ጳውሎስ እንታይ ኢሉ? ካብ ፍቕሪ ክርስቶስ ዝፈልየኒ የለን። ስደት ድዩ፣ ጥሜት ድዩ፣ ገዛእ እዚ ዓለም ድዩ፣ ሞት ድዩ፣ ዝኾነ ይኹንሲ ካብ ፍቕሪ ክርስቶስ እንታይ ኣይገብረኒ እዩ? ኣይፈልየኒ። ምኽንያቱ ጨኪኑ እዩ ጳውሎስ። ነቲ ኩሉ ነገሩ ከም ጓሓፍ ቆጺርዎ እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ካብ ፍቕሪ ክርስቶስ ዝፈልየኒ የለን። ኣሕዋተይ፣ ንሕና ድማ እዚ ጭካነ ክህልወና፣ እዚ ውሳነ ክህልወና፣ እዚ ርእስኻ ምውፋይ ክህልወና እዩ ጎይታ ዝደልየና። ከምዚ እንተጌርና እዚ ንርእስና ኮንና እዚ ንኻልኦት ክንኮን ኢና። እግዚኣብሔር ኣምላኽ ተመስገን ይኹን። ንለውጢ ምኽንያት ንኸውን ኢና። ሓደ ሰብሲ ዝጨከነ ተሎ፣ ኣሕዋተይ፣ ሽቱትጋርት ኩላ ወሪስና ኣለና። ሓደ ዝጭክን በቃ። ነቲ ሓጢኣት ሓጢኣት እምቢ፣ ነቲ ቅንዕና፣ ነቲ ጽድቂ ድማ ደው ዝብል ናይ ጽድቂ ሰብ ይደሊ። ከም በዓል ዮሃንስ መጥምቕ። ዮሃንስ መጥምቕ እንታይ ኢልዎ? ንፈልጦ ንሄሮዶስ፣ ሰብኣይ ሓብትኻ ክትምርዓው ኣይግብኣካን ስለ ዝበሎ፣ ሓቂ ስለ ዝተዛረበ፣ ኣብ ሓቂ ደው ስለ ዝበለ፣ ስለ ዝቆረጸ፣ ስለ ዝወሰነ፣ ብርግጽ ዋጋ ከፊልዎ እዩ፣ ብርግጽ ተኣሲሩ እዩ። ግን እግዚኣብሔር ይመስገን፣ ብሓቂ እግዚኣብሔር ጎይታ መጨረሻ ከምኡ ካብ ደቂ ኣንስትዮስ ዝተወልደ የለን ክብሎ ከሎ፣ ጎይታ ክንእዶ ከሎ ኢና ንርኢ። እግዚኣብሔር ይመስገን። ስለዚ ንነገርና ጨካናት ክንከውን ኣሕዋተይ ጎይታ ይደልየና ማለት እዩ። እግዚኣብሔር ይመስገን። እቲ ሳልሳይ እውን ድሕር ርኢና ድማ ናይ ኤልሳን ናይ ኤልያስን ህይወት ድማ ንርኢ ኢና። እግዚኣብሔር ይመስገን። ኣብ ቀዳማይ ነገስት 19 ክንሪኦ ንኽእል ኢና። ቀዳማይ ነገስት 19 ካብ 19 ድሕር ጀሚርና ርኢናዮ ክነንብቦ ንኽእል ኢና። እስኪ ፓስተር ኣንብበልና። ቀዳማይ ነገስት 19፣ 19። ኣረ ስበ ወይ ዝሓዘ። ኦኬ፣ ቀዳማይ ነገስት ካብ 19፣ ካብ 19። ክፍትን እስኪ። ካብኡ ከይዱ ኸዓ ንኤልሳዕ ወዲ ሻፋጥ፣ ንሱ ቀቅድሚ 12 ጽምዲ ገይሩ ክሓርስ ከሎ ረኸቦ። ንሱ ኸዓ ምስቲ መበል 12 ጽምዲ እዩ ዝነበረ። ኤልያስ ድማ ናብኡ ሓሊፉ ባርኖሱ ኣውደቐሉ። ንሱ ኸዓ ነቶም ኣብዑር ሓሪዱ ደድሕሪ ኤልያስ ጎዩ፣ "በጃኻ ነቦይን ነደይን ስዒመ ድሕሪኡ ክስዕበካ ፍቐደለይ" በለ። ንሱ ድማ፣ "እንታይ እሞ ገይረካ እየ? ኪድ ተመለስ" በሎ። ደድሕሪኡ ካብ ምኻድ ተመሊሱ ኸዓ ጽምዲ ብዕራይ ወሲዱ ሓረዶም። ነቲ ስግኦም ድማ በቲ ናውቲ እቶም ኣብዑር ኣብሲሉ ነቶም ህዝቢ ሃቦም። በልዑን ተንሲኡ ደድሕሪ ኤልያስ ከይዱ ኸዓ የገልግሎ ነበረ። ጎይታ ይባርካ። ኣብዚኣ ሲ እግዚኣብሔር ይመስገን። መጀመርያ እግዚኣብሔር ንኤልሳ ቅብኣለይ ክብሎ ከሎ ንኤልያስ ኢና ንርኢ ዘለና። ደሓር ባርናባስ ምስ ደርበየሉ፣ ደሓር መጀመርያ እንታይ ገይሩ? መጀመርያ ክሰናበት እዩ። ምኽንያቱ እቲ ዝሕዞ ነገር፣ ምኽንያቱ 12 ጽምዲ ብዕራይ ኣለዎ። ምኽንያቱ ድሕር ኣቢሉ እሶም ክረኣይዎ እዮም። እቲ ሃብተይ ከ፣ እቲ ንብረተይ ከ እንታይ ክገብር ክብል እዩ? እንታይ ገይሩ? ከይዱ ነቶም ብዕራይ ሓሪዱ፣ እንደገና በቲ ናውቲ ገይሩ፣ መስዋእቲ ገይሩ ነቲ ህዝቢ ኣብሊዕዎም። ምኽንያቱ በቃ ዝሕዞ ነገር የለን፣ ዝደፍኦ ነገር የለን፣ ዝሕዞ ነገር ንዑ ምስ ገበረ ንኤልያስ ከገልግሎ ከሎ ንሪኦ። ኣብቲ መጨረሻ፣ ድሕር ካብ ካልኣይ ነገስት ካልኣይ 6 ኣነ ከንብቦ እንተሪእናያ፣ ኤልያስ ድማ እግዚኣብሔር ናብ ዮርዳኖስ ልኢኽኒ እዩ እሞ በጃኻ ኣብዚ ጽናሕ በሎ። ንሱ ግን ከይሓድገካ እግዚኣብሔር ህያው እዩ፣ ነፍሰይ ድማ ህያው እያ" በለ። ክልቲኦም ከዓ ኸዱ። ቀዳማይ ረእዩ። እንደገና ረእዩ። ካብ ደቂ ነቢያት ድማ 50 ሰብ ከይዶም ኣብ ርሑቕ ኮይኖም ኣብ መንጽሮም ደው በሉ። እቶም ክልተ ከዓ ኣብ ዮርዳኖስ ደው በሉ። ሽዑ ኤልያስ ነቲ ባርኖስ ወሲዱ ጠቕሊሉ ነቲ ማይ ወቕዑ፣ ናብዝን ናብትን ድማ ተመቕለ። ክልቲኡ ድማ ብንቑጽ ተሳገሩ። ኮነ ምስ ተሳገረ ድማ ኤልያስ ንኤልሳ፣ "ገና ካባይ ከይተወሰድካ እቲ ክገብረልካ እትደልዮ ለምን" በሎ። ኤልሳ ድማ፣ "በጃኻ እቲ መንፈስ ኣብ ልዕለይ ዕጽፊ ይኹን" በለ። ንሱ ኸዓ፣ "ዘሸግር ነገር ለመንካ፣ ካባኻ ክውሰድ ከለኹ እንተሪኢኻኒ ግን ከምኡ ክኾነልካ እዩ፣ እንተዘይኮነ ግን ኣይከውንን እዩ።" ኮነ ኸዓ እናተዘራረቡ ክኸይዱ ከለዉ፣ እንሆ ሰረገላ ሓውን ኣፍራስን ሓውን ኣብ መንጎኦም መጺኡ ንኽልቲኦም ፈላልዮም። ኤልያስ ድማ ብሆቦብላ ንፋስ ናብ ሰማይ ዓረገ። ኤልሳ ኸዓ እዚ ሪኡ፣ "ኣቦይ፣ ኣቦይ፣ ሰረገላን እስራኤልን ፈረሰኛታትን" ኢሉ ጨደረ። መሊሱ ኣይረኣዮን። ነቲ ክዳውንቲ ሒዙ ኸዓ ኣብ ክልተ ተርተርተሮ። ኣብዚ ክንርኢ ከለና ሲ፣ እግዚኣብሔር ይመስገን ሲ፣ መጀመርያ ሲ፣ ኤልሳ እቲ ብዕራይ ገይሩ ሰዊ ኩሉ ምስ ተመልሶ መጀመርያ ሲ፣ ናብ ክሳይ ምስ ከዱ ሲ፣ ኣብዚ ጽናሕ ገለ ክብሎ ከሎ ሲ፣ ህያው ክሳይ ክብሎ ከሎ እንታይ እዩ ዝብሎ ዘሎ ሲ? እግዚኣብሔር ይመስገን፣ ነፍስኻ ህያው እያ። መጀመርያ ንሱ ከዓ ከይሓድገካ እግዚኣብሔር ህያው እዩ፣ ነፍስኻ እውን ህያው እያ በሎ። እንደገና ድማ፣ ካልኣይ ሸዓኻ ኹን በሎ፣ ነፍስኻ ህያው እያ፣ እግዚኣብሔር ህያው እዩ፣ ካባኻ ከይፍለይ ክብሎ ከሎ፣ ኣትሪሩ ከብሎ ከሎ፣ እቶም ሰባት ከማን ሲ፣ እቶም ነቢያት ኣብቲ መጀመርያ ድሕሪ ርኢናዮ ሲ፣ እንታይ እዮም? ባርያ ጎይታኻ ሲ ክለዓል እዩ፣ ጎይታኻ ሲ ክኸይድ እዩ፣ ፈሊጥካ ዶ ክብሎ ከሎ፣ እወ ፈሊጠ፣ ጥራይ ስቕ በሉ። ፈሊጠ ኣለኹ፣ ጥራይ ስቕ በሉ። ምኽንያቱ ኣቴንሽኑ፣ ኣተኩርኡ ሲ እንታይ ነይሩ? በቃ ደድሕሪ እዩ። ኣብታ መጨረሻ ምእንቲ ክሪኦ፣ ንዓታቶም ስቕ ጥራይ በሉ። ፈሊጠ ኣለኹ። ምኽንያቱ ካልእ ድምፂ ክሰምዕ ኣይደልን። ካልእ ኣቴንሽን ክወስድ ኣይደልን። ካልእ ምንዋፅ ኣይደልን። ምኽንያቱ ኣቴንሽኑ፣ ኣቕልብኡ፣ ኩሉ እቲ ነገሩ ምስ ኤልያስ እዩ ነይሩ። ስቕ ጥራይ በሉ። ፈሊጠ ኣለኹ፣ ስቕ ጥራይ በሉ። ኣብ መጨረሻ ከዓ እንታይ ኢልዎ ኤልያስ? ድሕር እቲ ዝደለኻዮ ለምን እሞ ክግበረልካ ምስ በሎ ሲ፣ እዚ ኣባኻ ዘሎ ሲ፣ ቅብኣት ሲ ዕፅፊ ክኸውን። ድሓር እንታይ ኢልዎ? ከቢድ ነገር ለሚንካ ኢልዎ። ግን እዚ ነገር ዝኾነልካ ንዓይ እንተሪእኻኒ እዩ ዝኾነልካ ክብሎ ከሎ፣ ንዓይ እንተሪእኻኒ ክኾነልካ እዩ፣ ንዓይ እንተዘይረኣኻኒ ግን ኣይኮነልካን እዩ። ኣሕዋተይ፣ ኣብቲ መጨረሻ ከዓ ስለ ዝረኣዮ እተን ሰረገላታትን እቲ ሓውን ፈረስን ምስ ረኣየ ከዓ ኮይኑሉ ማለት እዩ። እቶም ካልኦት ነቢያት ኮ ነይሮም። ኤልያስ ከም ዝንጠቕ ይፈልጡ ነይሮም እዮም ኩሎም፣ ዋላ እቶም ነቢያት፣ እቶም 50 ድዮም፣ ዋላ እቶም፣ ጎይታኻ ከም ዝንጠቕ ፈሊጥካ ዶ ክብልዎ ከለዉ፣ እወ ፈሊጠ ኣለኹ፣ ስቕ ጥራይ በሉ ብሎም ነይሮም። ፈሊጦም ነይሮም። ግን ንኤልሳ ዝኾነትሉ እንታይ እያ? እታ መጨረሻ ስለ ዝረኣየ። እምበር እቶም ካልኦት ፈሊጦም እዮም። ኤልያስ ከም ዝንጠቕ ይፈልጡ ነይሮም እዮም። ግን እታ ሚስጥር እታ ስለ ዝረኣዮ እቲ ዳብል ፖርሽን ናይ ቅብኣት ድማ መጺኡ። ስለዚ ስለ ዝጠበቐ እዩ። ስለ መጨረሻ ዝኸደ እኳ እዩ። እግዚኣብሔር ይመስገን። ግደፉ፣ ስቕ በሉ። ፈሊጠ ኣለኹ። ስቕ ጥራይ በሉ። ፈሊጠ ኣለኹ። ሳብ ኣብ መጨረሻ፣ መጨረሻ ድማ ዳብል ፖርሽን ወሲዱ እግዚኣብሔር ይመስገን። ስለዚ እንታይ ክብል ደልየ ኣሕዋተይ ሲ፣ ክሳብ መጨረሻ፣ ክሳብ ጉያና ንውድእ ሲ ምስ ጎይታ ክንጣበቕ፣ በቃ ምስኡ ንዑ ጥራይ ክንጥምት፣ ንድሕሪት ክንጥምት ከም ዘይብልና። ድሕሪት ዝጠመተት ሰይቲ ሎጥ እንታይ እያ ኮይና ኣሕዋተይ? ኣንድ ጨው ኮይና እያ ተሪፋ። ስለዚ ሲ ድሕሪት ምጥማት ሲ እንታይ እዩ? ህይወት ኣየምፀልካን እዩ። ስለዚ ንቕድሚት ክንጥምት ኣለና። ኣብ ዕብራውያን ክሳይ ሲ እንታይ ዝብል? ጻድቕ ብእምነት ይነብር ሲ ይብሎ እሞ ሲ፣ ጻድቕ ሲ ንድሕሪት እንተተመልሰ ሲ ብኡ እንታይ ይኸውን እዩ? ባህ ይብል፣ ኣይሕጎስን። ስለዚ እግዚኣብሔር ኣምላኽ ከማን ኣይሕጎስን ኣሕዋተይ። ስለዚ ኩሉ ግዜ ናይ ድሕሪት እናረሳዕና ሲ ንቕድሚት ክንመጣጠር እዩ ጎይታ ዝደለና። ናብቲ ዕላማ፣ ናብቲ ዓስቢ። እዞም ጎየይቲ እሞ ረእይዎም ክጎዩ ከለዉ እሶ ንጸጋም ንየማን ኣይብሉን እዮም፣ ወይ ከማን ንድሕሪት ኣይብሉን እዮም። ቀሊል ክዳን ገይሮም ሲ በቃ ናብታ ዓስቢ ዝብሉ በቃ። ዋላ በዚ ክስሕቦም ይኽእል እዩ። ዋላ ሓደ ግዜ ሲ ናይ ክስቶ ርእየ ሲ ሃሪምዎ። ሪኢኹሞ ትኾኑ ንተስፋይ መን ሽሙ? እዚ ናይ ኢትዮጵያ ንሃይለ፣ እዎ፣ ብድሕሪቱ ሲ ሃሪምዎ። ግን ሰብ ኣይበለን። ሰንከልከል ኢሉ ተሲኡ ከይዱ በቃ ዳናበት። ስለዚ ኣሕዋተይ፣ ዝሃርመካ፣ ዝስሕበካ፣ ዝጎተካ፣ ዝጠልፈካ፣ ዝጠልፍልፍልፍ ዘብለካ ብዙሕ ነገር ኣሎ። ምስኡ ከምዚ ክትብል፣ ምስኡ ክትደራደር ተውዒልካ ኣኺልካ እዩ። ስለዚ ናብቲ ጉዕዞኻ፣ ናብቲ ዕላማኻ፣ ናብቲ ዲስቲንሽንካ በቃ ናብኡ ክትከይድ እግዚኣብሔር ይመስገን። ስለዚ በቃ ኣብኡ ክትበጽሕ እግዚኣብሔር ይመስገን። ኣብ ካልኣይ ጢሞቴዎስ እንታይ እዩ ዝብለና? ብገለ ነገር ሕልኽልኽ ዝብል ከም ንፉዕ ዓቀይታይ ኩን እዩ ዝብለና እግዚኣብሔር ይመስገን። ሕጂ እዎ በዓል ዓላማ ክንኮን ኣለና። መዚ ዕንቅፍ ዝሕዝ ነገርሲ ብዙሕ ኣሎ ኣሕዋተይ። ስለዚ ነዚ ክንገድፎ ናይ ውሳኔ ሰብ ቆራጻት፣ ንዕላማና ጨካናት ክንከውን ጎይታ ይደልየና ማለት እዩ። እግዚኣብሔር ይመስገን። ስለዚ ምጥባቕ ምልጋብ ጎይታ ደልየና ኣሎ ማለት እዩ። እግዚኣብሔር ይመስገን። ስለዚ እቲ ቅርበት ኣንቶይ ዝበልና ቅርበት ከዓ ወሳኒ። ከምቲ ሙሴ ምስ እግዚኣብሔር ቀሪቡ ገጽ ንገጽ ዝዛረብ ነይሩ፣ ክንቀርብ ኣለና። ሰብ ብዝቐረበ መጠንሲ እንታይ እዩ ዝኾኑ ኣሕዋተይ? ብዝቐረበ መንፈሳዊ ብርሃን ድማ ይበርሃሉ እዩ። ብዝቐረበ፣ ብዝረሓቐ ድማ ጭልንጭል እዩ፣ ድንዛዜ እዩ፣ ኣይርእን እዩ። ምክንያቱ ርሒቑ ኣሎ። እንታይ ይታ ገለመለ እዩ ዝብሎ። ከምቲ ጎይታ የሱስ ክርስቶስ ነቲ ዕውር ከብሎ ከሎስ ጉንድን ገለ ዝረኣዮ ነበረ፣ ከምዚ ሕውዙ እዩ ዝብለካ። ተቐሪብካ ግን ንጹር እዩ ዝረኣየካ። እግዚኣብሔር ይመስገን። ንዓላማኻስ ንጹር እዩ ዝረኣየካ። እግዚኣብሔር ይመስገን። ስለዚ ማርያም እንታይ ኢልዋ? ማርያምሲ ካብኣ ዘይትውሰድሲ ግደ መረጸት። ስለዚ ኣሕዋተይ እቲ ዕጫና እቲ ግደናሲ እግዚኣብሔር ሰናይ እዩ እሞ ኣብኡ ንልገብ። እግዚኣብሔር ኣምላኽ ተመስገን ይኹን። ሙሴን እስራኤላውያንስ እንታይ ፍልልይ ኣለዎ? ሙሴሲ ንእግዚኣብሔር መንገድታቱ ይፈልጥ ነይሩ። እስራኤላውያን ግን እንታይ እዮም ነይሮም? ተኣምራቱ እዮም ዝፈልጡ ነይሮም። ረእይዎ፣ ተኣምራቱን መንገድን በበይ እዩ። ተኣምራት ክገብር ከሎ ባሕሪ ኤርትራ ከብል ከሎ ክትፈልጥ ትኽእል ኢኻ። ግን መንገድታቱ ንኣምላኽ ምፍላጡ፣ ነቲ ዋና ነቲ ምንጪ ምፍላጡ ግን ዓብዪ እግዚኣብሔር ይመስገን። ስለዚ ደቂ እስራኤል ነቲ ኣምራት እዮም ዝፈልጡ ነይሮም፣ ንተኣምራቱ። ሙሴ ግን ንእግዚኣብሔር መንገዲ እዩ ዝፈልጥ ነይሩ። እግዚኣብሔር ይመስገን። ስለዚ እዚ እንታይ እዩ? ካብቲ ቅርበት እዩ። ንእግዚኣብሔር ቅረቦ ክቐርበኩም እዩ። ቅርበት እዩ ዝውስኖ። እግዚኣብሔር ይመስገን። ስለዚ ዝቆረጸ ዝወሰነ ሰብ ናብ በረኸት እዩ ዝኣቱ ኣሕዋተይ። ዘይቆረጸ ልቢ፣ ዘይወሰነ ልቢ ግን ኩሉ ግዜ እንታይ ኣብ ሕልኽልኽ እዩ ዝነብር ማለት እዩ። ስለዚ እቲ ምውፋይ እዚ እዩ ኣሕዋተይ። ክንውስን፣ ክንቆርጽ፣ እግዚኣብሔር ክንጠብቕ። ኣብ ቀዳማይ ቆሮንቶስ 15 እሞ ተንብቡ፣ ቀዳማይ ቆሮንቶስ 15 ካብ 57 ክሳብ 58። ቀዳማይ ቆሮንቶስ 15፣ 15፣ 57፣ 58። ከምዚ ይብል። 50? 57። ኦኬ፣ መወዳእታ። እወ፣ መወዳእታ። ኦኬ፣ ጎይታ ይባረክ። ከምዚ ይብል፣ ካብ 55 ከንብቦ። ኣረ። 57። ኣረ። ብልሒ ሞት ሓጢኣት እዩ፣ ብልሒ ሓጢኣት እዩ፣ ሕጊ እዩ ምስ በለ፣ ግናኸ እቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ስለዚ ፍቑራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ። ጎይታ ይባርክ። ስለዚ ኣብቲ ናይ ዕዮ ጎይታስ እንታይ ኩኑ እዩ ዝብለና ዘሎ? ጽኑዓት፣ ዝጠበቐ። ምኽንያቱ እንታይ እዩ ዝብለና? ዘነቓንቕስ ኣሎ፣ ኣይትናወጹ፣ ዘነቓንቕስ ኣሎ፣ መከራ ኣሎ፣ ፈተና ኣሎ። ስለዚ እንታይ ይኹኑ? ጽኑዓት ኩኑ። ስለዚ እግዚኣብሔር ይመስገን ዘነቓንቕ እንተሎ ኣብቲ ናይ ዕዮ ጎይታ ግን ደው በሉ፣ ኣብ እምነትኩም ደው በሉ፣ ኣብ እምነትኩም ጽንዑ። እግዚኣብሔር ይመስገን። ንምንታይ እዩ እግዚኣብሔር ይመስገን ንኢያሱ ዝብሎ እግዚኣብሔር? ከምቲ ሙሴ ምስ ዝነበርኩ ምሳኻ ድማ ካብቲ ቃልሲ ንየማን ኣይትበል፣ እንደገና ድማ ንጸጋም ኣይትበል። እንታይ ይበል? ኣብኡ ጥበቕ። ስለዚ ከም ኣፈይ ድማ ክትከውን ኢኻ። ሽዑ ድማ ዝገበርካዮ ነገር ኩሉ ክቐንዓካን ክሰልጠካን እዩ። ስለዚ ንየማን ንጸገም ኣይትበል፣ ከም ንፋስ ኔው ኔጆ ኣይትበል። እንታይ ደኣ ኣብቲ ቃሉ ጽናዕ። እንተ ጸኒዕኻ ከምቲ ምስ ሙሴ ዝነበርኩ ምሳኻ እንደገና ድማ ክቐንዓካ እዩ፣ ክሰልጠካ እዩ። ነቲ ቃልሲ ካብ ኣፍካ ኣይትፍለዮ። ለይትን መዓልትን ሲ እንታይ ግበሮ? ኣሰላስሎ። ኣብቲ ቃል ጥበቕ፣ ኣብቲ ቃል ጽናዕ። ሽዑ ሲ ክሰልጠካ እዩ። ሽዑ ክትዕወት ኢኻ። ሽዑ ሳክሰስፉል ክትኮን ኢኻ። ስለዚ እታ ምጽናዕ እያ ተብላ። ስለዚ ክንጸንዕ ከም ዘለና፣ ክንጠብቅ ከም ዘለና ጎይታ ይነግረና ማለት እዩ። እግዚኣብሔር ይመስገን። ስለዚ እቲ ንኣምላኽ ነገልግሎ ሲ ብተወፋይነት ነገልግል ኣሕዋተይ። ተወፋይነት ከምቲ ነብስና ነቲ ኣገልግሎትና ከዓ ተወፊና ነገልግሎ። በቃ ብተወፋይነት ክነገልግል ከለና ዓስቢ ኣለና፣ እግዚኣብሔር ይመስገን። ስለዚ ኣምላኽሲ፣ ሰባት ከማን ሰሪሕካሲ ናይ ወርሒ ደሞዝ ክህበካ፣ ንሱሲ ገፋዒ ኣምላኽ ኣይኮነን። ዓስብና ዝህብ ኣምላኽ እዩ፣ እግዚኣብሔር ይመስገን። ስለዚ ኣብቲ ኣገልግሎትና ብተወፋይነት ክነገልግል ኣምላኽ ይደልየና። ምኽንያቱ ጎይታ ባዕሉሲ ርእሱ ወፊልና እዩ፣ ደሙ ኣፍሲስልና እዩ፣ ርእሱሲ ወፊልና እዩ። እግዚኣብሔርሲ ንወዱሲ እንታይ ገይሩ? ወፊይዎ እዩ። ዓለም ምእንቲ ክትድሕን፣ ሓጢኣትና ምእንቲ ክርሕቅ ገንሸልሲ እንታይ ገይርዎ እዩ? ወፊይዎ እዩ። ከምቲ ንሱ ተወፈየልና ንሕና ድማ ንወፈየሉ ኣሕዋተይ። ኣብቲ ኣገልግሎትና ድዩ ንኹሉ ተወፋይነት ይሃልወና ኣሕዋተይ። ሸለል ኣይንበል፣ ዋዛ ለኮ ኣይንኹን፣ ሲሪየስ ንሓዞ፣ እግዚኣብሔር ይመስገን። ምኽንያቱ ኣምላኽ ሓንቲ መዓልቲ ድማ ክጸባጸበና እዩ። ምኽንያቱ እቲ መቕሊትና ዶ ኣሽሪፍናዮ ኢና? ብሓቂ እቲ ንፈልጦ ኢና። እቲ ክልተ ኣርባዕተ ገይርዎ፣ እቲ ሓሙሽተ 10 ገይርዎ፣ እቲ ሓደ ግን እቲ መቕሊቱ እንታይ ገይርዋ? ቀቢርዋ እዩ። ስለዚ ሓንቲ መዓልቲ መጺኡ ክጸባጸበና እዩ። ስለዚ ነቲ ተዋሃብናዮ ነገርሲ ብተወፋይነት፣ እግዚኣብሔር ኣምላኽ ተመስገነ ይኹን፣ እንታይ ክንገብር ኣለና? ክነሽርፎ ኣለና። ስለዚ ዝዓበየ ነገር ንሕሰብ፣ ነቲ ናይ ሰማያዊ ነገር ንትጋህ። እግዚኣብሔር ኣምላኽ ተመስገነ ይኹን። ስለዚ ብዋጋ ኢና ተዓዲግና፣ ናትና እውን ኣይኮናን። ንህይወትናሲ ኣይንብቆቃ፣ ኣይንብቆቃ። ነዚ ጉልበትናሲ ኣይንብቆቆ። ጎይታ እኮ ህይወቱ እኮ ሂብና እዩ። ህይወቱ ደሙ ኣፍሲስልና እዩ። ንሕና ድማ ነዛ ህይወትናሲ ኣይንብቆቃ። እግዚኣብሔር ይመስገን። ንህይወትናሲ እንታይ ይብሉሲ፣ እንግድዓ ክሳይ ዝበሃል ኣሎ። ስለዚ ኣይንብቆቃ፣ እግዚኣብሔር ሸለል ኣይንበል። ስለዚ ዘገልግል ልቢ ክህልወና ጎይታ ይደለ። ስለዚ ንኣምላኽ ምግልጋል ክብረት እዩ ኣሕዋተይ። ንኣምላኽ ምግልጋልሲ ፕሪዮሪቲ፣ እግዚኣብሔር ይመስገን። ስለዚ እዚ ዓቢ ዕድሎት፣ ዓቢ ኦፖርቹኒቲ ተዋሂቡና፣ እግዚኣብሔር ይመስገን። ኣሕዋተይ፣ ከምቲ ክንጭክን ከለና ንእግዚኣብሔር ቀዳማይ ንግበሮ። ልዕሊ ኩሉ እግዚኣብሔር ቀዳማይ፣ ልዕሊ ሓዳርና፣ ልዕሊ ደቅና። ስለዚ ንእግዚኣብሔር ኣምላኽሲ ብምሉእ ልብኻ፣ ብምሉእ ሓይልኻ፣ ብምሉእ ነፍስኻ እንታይ ግበሮ? ኣፍቅሮ። ቅድሚ እግዚኣብሔር ንሰርዖ ዘበለ ኩሉ ጣዖት እዩ ኣሕዋተይ። ስለዚ እግዚኣብሔር ይመስገን፣ ጎይታሲ ነቶም ኩሎም ንፈልጦ ኢለ ሰዓቡ ክብሎም ከሎሲ ንርኢ ኢና። በዓል ጴጥሮስሲ እንታይ እዮም ገይሮም? መርከቦም ገዲፎም፣ ደቂ ዘብዴዎስ ከማንሲ ኣቦኦምን ገለመለን ገዲፎም እዮም ንጎይታ ስዒቦሞ። እቲ ሃብታም ክንሪኦ ከለና እንታይ ኢና ንሪኦ ዘለና? ጎይታ ሰዓብ ክብሎ መጀመርያ እቲ ትእዛዝሲ ካብ ንእሽትነተይ ጀሚረ ስወብረ ጽቡቕ ገበርካ ኢሉ። ሓንቲ ግን ተሪፋትካ፣ ዘለካ ንብረት ኩሉ ሽጥ እሞ ሰዓበኒ ክብሎ ከሎ እንታይ ኢሉ? ጸልመተ፣ ከፊእዎ። ምኽንያቱ ካብ ጎይታ ንላዕሊ ነቲ ገንዘብ ፈትዩ፣ ካብ ጎይታ ንላዕሊ ነቲ ንብረት ፈትዩ፣ ካብ ጎይታ ንላዕሊ ነቲ ሃብቲ መሪጹ። ስለዚ እዚ ሰብዚ ሓደ ወዲ መዝሙር ከም ምኾነ፣ ናይ ጎይታ ሰዓቢ እኮ ከም ምኾነ፣ ዓቢ ኦፖርቹኒቲ፣ ዓቢ ዕድል እዩ ተዋሂብዎ። በዓል ማቴዎስ ካብቲ ቀረጾም እኳ ገዲፎም እዮም ስዒቦሞ። ስለዚ እግዚኣብሔር ይመስገን፣ ጎይታ ነቲ ዝጸውዓና ክንስዕቦ ጎይታ ይደልየና ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ብምሉእ ልብና ክንስዕቦ እግዚኣብሔር ይመስገን፣ ከይተወላወልና እግዚኣብሔር ይመስገን። ስለዚ ጎይታሲ በቲ ኣንቶ ዝረኣናዮሲ ንጎይታ ዘሐጉሶ ባህ ዘብሎን እናመርመርና ከም ደቂ ብርሃናት ክንመላለስ ኢልናሲ፣ ጎይታሲ ሓደ ግዜሲ እንታይ ኢሎሞ፣ እናመሃረ ከሎሲ ኣዴኻን ደቅኻን መጺኦም ኢሎሞ። እንታይ ኢልዎም? እቶም ንቃል ኣምላኽ ሰሚዖምሲ ዝገብርዎሲ ንሳቶም እዮም ኣደይ፣ ንሳቶም እዮም ኣሕዋተይ። ስለዚ እቲ ንኣምላኽ ምሕጓስ ማለት ፍቓዱ ምግባር ማለት እዩ። እቲ ንኣምላኽ ምሕጓስ ማለት ንቃሉ ምእዛዝ ማለት እዩ። ትፈትውኒ እንተኾንኩም፣ ተፍቅሩኒ እንተኾንኩም ትእዛዛተይ ሓልዉ። እዚ እዩ ጎይታ ዝሕጎሰሉ ኣሕዋተይ። ስለዚ ጎይታ ብዓና ባህ ክብሎ እንተደልዩ ኣብቲ ቃሉ፣ ኣብቲ ትእዛዙ፣ ኣብቲ ሕጉ፣ ኣብቲ ፍቓዱ፣ ኣብቲ ሓሳቡ ደው ክንብል ከለና ኣምላኽ ድማ በዚ ባህ ይብሎ። እግዚኣብሔር ኣምላኽ ተመስገን ይኹን። ስለዚ እግዚኣብሔር ይመስገን ነዚ እዩ፣ ቀዳማይ ክንገብሮ ከለና ንእግዚኣብሔር ፍርሃት እግዚኣብሔር ኣባና ይህሉ፣ ካብ ክፉእ ንርሕቕ፣ ነቲ ናይ ሓጢኣት ነገር ድማ ፎእ እምቢ ንብሎ ማለት እዩ። እግዚኣብሔር ይመስገን። ስለዚ እቲ ሎሚ ንሪኦ ዘለና ምስ እግዚኣብሔር ምጥባቕ፣ እግዚኣብሔር ይመስገን። ስለዚ ክንጠብቅ ከለና ኣምላኽ ድማ ዓስቢ ክህበና እዩ። ኣምላኽ ድማ እንታይ ክህበና እዩ? እግዚኣብሔር ይመስገን፣ ኣኽሊል ህይወት፣ ኣኽሊል ድማ ክህበና እዩ። እግዚኣብሔር ይመስገን። እንታይ እዩ ዝብል ቃል ኣምላኽሲ? እግዚኣብሔርሲ፣ ኣብ ዮሃንስ 12 ክንሪኦ ኢና። እግዚኣብሔርሲ ንገዛእ ርእሶም ዝሞቱ ሰባትሲ ብምልኣት እዩ ዝግለጽ። ኣምላኽሲ ይጥቀመሎም እዩ። እንታይ ኢሉ ኣብ ዮሃንስ 12ሲ፣ ፍረ ስርናይሲ ናብ ምድሪ እንተ ዘይሞተትሲ እንተዘይሞተት፣ እንተዘይወደቐት በይና በይና እያ ትነብር። እንተዘይሞተት፣ እንተ ሞይታ ግን ብዙሕ ፍረ ከም ትፈሪ ብሓቂ ብሓቂ እብለኩም ኣለኹ። ኣሕዋተይ፣ ብሓቂ ሞይትና ዲና? ዋላ ሓንሳእ ሓንሳእ እቲ ናይ ግብፂ፣ እቲ ናይ ገለ ይለዓለና እዩ። ገለ ክንትንከይ ከለና ሲ ዘረብ ንብል ኢና። እዚ እኳ ዘይሞተ፣ ዝሞተ ሰብ ሞረ እውን መቃብር መኺኑ፣ ኦሮሞ በዚ ኣሎ፣ ኣምሓራይ በዚ ኣሎ፣ ኤርትራዊ ተጋሩ በዚ ኣሎ፣ ወላ ሓንቲ ሞቶም ወላ ሓንቲ ይዛረብ። ሰብ ግን እንተ ዘይሞተ ግን ኣሕዋተይ ኣብ ገለ ነገር ክትንከፍ ከሎ ኢኹም ትርእይዎ። ዘይሞተ ምዃኑ ኣብኣ ክትርእይዎ፣ ወይ ንኽብሩ ክጣበቕ ትርእይዎ። ምኽንያቱ ርእሱ ኣይሞተን፣ ርእሱ ኣይከሓደን። ብኸምዚ ኢልካ ነይሩ ክትስእ ከሎ ኢኻ ትርኢ። ኣሕዋተይ፣ ወይ ንሕና ግን እንተ ሞይትና ከምታ ስርናይ ዝሞተት ፍረ ክነፍሪ ኢና ኣሕዋተይ። ፍረ ክነፍሪ እቲ ጎይታ ገለ ካብ ንሕና ሓሊፍና ሲ ክበዝሑ፣ ወንጌል ክሰፍሕ፣ ወንጌል ክዝርጋሕ፣ ነፍሳት ክመፁ፣ ነፍሳት ክበዝሑልና ኢና ንሕና ክንሞት። ካባይ ጀሚርኩም ማለት እዩ። ኣነ እውን ክመውት፣ እንተ ሞይትና ድማ ፍረ ክነፍሪ፣ ክንቀብጽ ጎይታ ይደልየና ኣሎ። እግዚኣብሔር ይመስገን። ስለዚ ጎይታ እውን ኢሉ እዩ። የሱስ ግን ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ። ስለዚ እንታይ ክንገብር ኣለና? ንድሕሪት ክንጥምት ከም ዘይብልና ቃል ኣምላኽ ይነግረና ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ጎይታ ይባረኽ። እዚ ህይወትና፣ እዚ ኣብ ቀዳማይ፣ ናብቲ ናይ መጀመርያ ክምለስ እየ። እግዚኣብሔር ይመስገን። እንታይ ዝብለና ዘሎ ቃል ኣምላኽ? ጎይታ ይባረኽ። ነቶም ኣመንቲ ብቓል፣ ብኣካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖም። እዚ ኩሉ ዝብል ዘሎ ብፍቕሪ፣ ብእምነት፣ ብንጽህና እዚ ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ። ኣነ ክሳብ ዝመጽእ ድማ ናብ ምንባብ፣ ምምዓድን ምምሃርን ኣቕልብ። እግዚኣብሔር ይመስገን። ነቲ ብትንቢት ምንባር ኢድ ሽማግሌታት እተዋህበካ ኣባኻ ዘሎ ውህበት ድማ ጸጋ ዕሽሽ ኣይትበሎ። ነዚ ኣጸቢካ ሕሰብ፣ እናወሰካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገርሲ ብምሉእ ርእስኻ ወፊ። ንርእስኻን ንትምህርትኻን ተጠንቀቕ። ኣብዚኣ ኢኻ ርእይዋ፣ ተጠንቀቕ። በዚ ነገርዚ ጽናዕ። እዚ ነገር እንተገበርካ ንርእስኻን ነቶም ዝሰምዑኻ ክተድሕን ኢኻ። ስለዚ ኣሕዋተይ፣ ንሕናሲ ካባና ሓሊፍና ንኻልኦት ኢና። ስለዚ እቲ ጳውሎስ ንጢሞቴዎስ ዝምዕዶ ዘሎ ንዓና ንውሰዶ። ስለዚ ኣርኣያ ክንከውን፣ ኣካይዳና ነጸብቕ። እግዚኣብሔር ይመስገን። ንኻልኦት ንበረኸት ንምጽንናዕ ክንከውን እግዚኣብሔር ይመስገን። እንታይ እዩ መጀመርያ እንታይ ክንኮን ኣለና? እግዚኣብሔር ይመስገን፣ ንርእስና ደው ክንብል ኣለና። እቲ ደው ዝበለሲ ከይወድቕ ይጠንቀቕ። ብሓቂ ኣብ ጎይታ ኣብ ቃሉ ዶ ደው ኢልና ኣለና? ኣብ እምነትና ዶ ጸኒዕና ኣለና? ምስቲ ጎይታ ዶ፣ ምስቲ ቃሉ ዶ ተጣቢቕና ኣለና? ምስ ጎይታ ዶ ሓደ ኮይንና ኣለና? ምስቲ ወይኒ ጉንዲ ዶ ተጣቢቕና ኣለና? ጨኪንና ዲና? ርእስና ወፊና ዲና? ርእስና ክሒድና ዲና? እዚ እንተገበርናሲ እግዚኣብሔር ይመስገን እንታይ ኢና ንኾን? ንኻልኦት ንበረኸት ንኾን፣ ንኻልኦት ንምጽንናዕ ንኸውን፣ ንኻልኦት ንፈውሲ ንኸውን። እግዚኣብሔር ይመስገን። ስለዚ መጀመርያ ኣነ ንበል፣ ርእስና ክንምርምር፣ ርእስና ክንፍትሽ፣ ኣብ ካልእ ሓውና ካብ ምውጥዋትሲ መጀመርያ ርእስና ክንምርምር፣ ርእስና ክንፍትሽ። ንሕና እንተኾይንና ኣሕዋተይ፣ ሓደ ሰብ ርእሱ እንተኾይኑ፣ ከምቲ ቃሉ ርእሱ እንተወፍዩ፣ ርእሱ እንተኽሒዱ፣ ንብዙሓት ንበረኸት ይኾኑ። እግዚኣብሔር ይመስገን። ስለዚ ጎይታ ይባረኽ። እዚ ናይ ሎሚ ዘረኣናዮ እግዚኣብሔር ይመስገን። እዚ እንተኾይንና ነቲ ክቡር ካብቲ ሕሱር ክንፈልዮ ኢና። እቲ እግዚኣብሔር ኣባና ክሰርሖ ዝደልየ ድማ ከይተኸልከለ ክስራሕ እዩ መሰለኒ። ጨካናት ምስ ጎይታ ዝለገብና ዝኾንና፣ እቲ ዝግደፍ ገዲፍና፣ እቲ ዝሕደግ ሓዲግና፣ እቲ ናይ ድሕሪት እናረሳዕና ክንመጣጠር ከለና፣ ጎይታ ድማ ብምሉእ ልብና ዝተኸፋፈለ ደይኮነ፣ ብምሉእ ልብና ንዕኡ ሳብሚት ክንገብር ከለና፣ ኣምላኽ ድማ ይጥቀመልና። እግዚኣብሔር እኮ ፈሊና እዩ፣ ጸዊዕና እዩ እኮ። ካብ ዓለም ፈሊና እዩ፣ ካብ ዓለም ሓሪና እዩ። ንኽብሩ ጸዊዕና እዩ። ንሰማያዊ ጽዋዕ እኮ ተጸዊዕና ኢና። እግዚኣብሔር ኣምላኽ ተመስገን ይኹን። ካህናት ገይርና እኳ እዩ። እግዚኣብሔር ይመስገን። ህዝበይ ኢልና እኳ እዩ እግዚኣብሔር። ገንዘበይ እኮ ኢልና ኣሎ እግዚኣብሔር ይመስገን። ጥሪት እኮ ገይርና ኣሎ እግዚኣብሔር። ኣምባሳደራት እኮ ገይርና ኣሎ። ናይዛ ሽቱትጋርት ኣምባሳደራት ንሕና ኢና። እግዚኣብሔር ይመስገን። ስለዚ ንመንግስቲ ወኪልና ኢና ዘለና ኣብዚ። ንናይ ጎይታ መንግስቲ፣ ንናይ ጎይታ ዕዮ ወኪልና ሲ ኣብዚ ዘለና ንዓና እዩ። እግዚኣብሔር ይመስገን። እንታይ ድልዎ ሓደ ግዜ ኣልኣዛርን እቲ ሃብታምን ምስ ረኣናዮ ሲ፣ እቲ ሃብታም ተጣዒሱ መጨረሻ ዝበላ ቃል ሲ፣ እሞ ሓሙሽተ ኣሕዋት ኣለውኒ እሞ ነቶም ሓሙሽተ ኣሕዋተይ ሲ፣ ወይ ኣልኣዛር ከይዱ ሲ ክነግሮም ምእንቲ ናብዚ ገሃነመ እሳት ከይመጹ ክብሎም ከሎ እንታይ ኢልዎም? ኣብኡ ኣለዉ። ንዕኦም ተሰሚዖሞም ክድሕኑ እዮም። ንዖም እንተዘይሰምዑ ኣብዚ ናትካ ክንብል። ስለዚ ኣብኡ ሕጂ እውን ንሕና ኣብዚ ኣለና ማለት እዩ። ሕጂ በዓል ጳውሎስ የለዉ። ሕጂ በዓል ጴጥሮስ የለዉ። ንሕና ኢና ጳውሎስ፣ ንሕና ኢና ጴጥሮሳት፣ ንሕና ኢና ዳዊት። ዳዊት ብዘመኑ እግዚኣብሔር ፍቓድ ፈጺሙ ዓረፈ፣ ከይዱ እዩ። ኩሎም ከይዶም። ሕጂ ኣብ ናይ ግዜ ዘለና ንሕና ኢና። ኣብዚ ግዜ ዘለና እግዚኣብሔር ደው ዘበለና ንሽቱትጋርትን ንከባቢኣን ንኩሉ ጀርመን ደው ኣቢልና ዘሎ ንዓና ንዓኹም እዩ። ነዛ ናይ ሽቱትጋርት ቅዱሳን እዩ። ስለዚ ንሕና ወከልቲ ኢና። ንሕና ኣምባሳደራት ኢና። ንሕና ተጸዋዕቲ ኢና። ንሕና ኣንትፖርቲ ኢና። ኣምላኽ ይሓተና እዩ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ርእስና ንወፊ፣ ነዚ ህዝቢ ክንማርኮ ርእስና ንወፊ፣ ንወንጌል ንወፊ፣ ተወፋይነት ንውጻእ። እግዚኣብሔር ነቲ ቃሉ ንተኣዘዞ፣ ኣብቲ ኪዱ ዝበለና ንኺድ፣ ኣብቲ ኮፍ በሉ ዝበለና ንኮፍ ንበል፣ ንቃሉ ተኣዚዝና ርእስና ተወፊና። ኣሕዋተይ፣ እዚ ኸማን ቦታ ይኣኽለና። እግዚኣብሔር ይመስገን። ሓሙሽተ ሽዱሽተ ቸርችታት ክነምጽእ ኣብዛ ሽቱትጋርት። እግዚኣብሔር ይመስገን። ስለዚ ርእስና ንወፊ። ኣገልገልቲ ኣሎ። እግዚኣብሔር ንማሕበሩ ሃበይ ዝብለና ወንጌላውያን ኣሎ፣ ፓስተራት ኣሎ፣ ሽማ እዚ ነቢያት ኣሎ፣ መምሃራን እግዚኣብሔር ስኪዱ እዩ። እግዚኣብሔር ይመስገን። ስለዚ ጥራይ ርእስና ንወፊ። ስለዚ እግዚኣብሔር ይባርኩም። ዝሰማዕናዮ ቃል ኣብ ልብና ይሕድሮ። ካባይ ጀሚርኩም ንቃሉ ክንእዘዝ፣ ንቃሉ ሳብሚት ክንገብር እግዚኣብሔር ይደግፈና። ብሓቂ እቲ ቀሊል እኳ እንተኾነ፣ ማለት ብጸጋ ኣምላኽ ቀሊል እዩ። እግዚኣብሔር ይመስገን። እቲ ነገር እኳ ክብድ ተበለ ብጸጋ ኣምላኽ ግን ቀሊል እዩ። ኣምላኽ የኽእለና እዩ። ኣምላኽ ጸጋ ይህበና እዩ። ኣምላኽ ይረድኣና እዩ። ጥራይሲ ንሰኹም ቅረቡኒ ክቐርበኩም እዩ። ስለዚ ሓንቲ እርምጃ ሓንቲ ከይከና ጎይታ ክሕግዘና እዩ። ኣምላኽ ሰማይ ከቕንዓልና እዩ። ንሕና ባረቱ ተንሲእና ንዓይና እግዚኣብሔር ይመስገን። እቲ ኩሉ ዝኽእል፣ እቲ ኤልሻዳይ፣ እቲ ዘይገድፍ፣ እቲ ዘይጥንጥን፣ እቲ ብንኣሽቱ ዝጥቀም ኣምላኽ፣ ብበዓል ኤርምያስ ዝተጠቀመ፣ ብበዓል ሙሴ ኣነ ኮልታፋይ፣ ኣነ ክዛረብ ኣይክእልን እየ ዝበለ፣ ብኦም ዝተጠቀመ፣ ኣነ ሕፃን ዝበሉ፣ ብበዓል ጊዶን ዝተጠቀመ፣ ጳውሎስ ንጢሞቴዎስ ንእስነትካ እኳ ሓደ እኳ ኣይንዓቃ ዝበሎ፣ ንእሽተይ ኣይትበል፣ ንእስነትካሲ እግዚኣብሔር ብኣኻ ክሰርሕ ይኽእል እዩ። ጥራይ ንሕና ንበገስ። እግዚኣብሔር እዩ ዝሰርሕ፣ እግዚኣብሔር እዩ ዝገብር። ጥራይ ንሕና ንቃሉ ነፍስና ንወፊ። በቃ ኣምላኽ እነኹልካ ተጠቐመለይ፣ እነኹልካ ኣብ ዘመን ህይወተይ እቲ ብኣይ ክትገብሮ ዝደለኻ፣ እቲ ብኣይ ክትሰርሖ ዝደለኻ፣ እቲ ዝመደብካዮ ስራሕ ክሰርሕ እነኹልካ እንተኢልና እግዚኣብሔር ክጥቀመልና እዩ። እግዚኣብሔር ጥራይ ልብና ንሃቦ። ጥራይ ንሕና ሳብሚት ንኹን ኣሕዋተይ። እግዚኣብሔር እንታይ እዩ ኣሕዋተይ? እሙናት ኮይንናሲ ንእግዚኣብሔር በቃ እነኹ መፅየ ኣለኹ ንበሎ፣ ኣምላኽ ድማ ክጥቀመልና እዩ። ስለዚ ጎይታ የሱስ ይባርኩም። ዝሰማዕናዮ ኣብ ቃል ኣብ ልብና ሕድሮ። 30 60 100 የፍርዮ። ኩላና ካብ ዘለናዮ ስና ስለ